እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ሶኒ 15 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ፈለማ ቀንዲ ነጥብታቱ። ኣብ ሰሜናዊ ቀይሕ ባሕሪ ዝተሃንጸ ኣስታት 60 ትካላት ጥዕና ተበጻሕነት ናይቲ ኣገልግሎት ኣብ ምስፋሕ ልዑል ኣስተዋጽኦ ገይረን። ኣብ ምግታእ ሓድሽ መልከፍቲ HIV ኤድስ ዝተመዝገበ ዓወት ንምዕቃብ ዕቱብ ስራሕ ይሰላሰል ኣሎ። ኣብ ዞባ ጋሽ ባርካ ቁጠባዊ ዓቕሚ ደቂ ኣንስትዮ ንምሕያል ኣድማዕቲ መደባት ተሰላሲሎም። ኣብ ሚያንማር ምስ ዕልዋ ተተሓሒዙ ብዝተወለዐ ግጭት ህይወት ልዕሊ 20 ሰባት ከም ዝጠፍአ ተቓሊሑ። ኣብ መንጎ ብሪጣንያን ኤውሮጳዊ ሕብረትን ዝካየድ ንግዳዊ ምልውዋጥ ከም ዘንቆልቆለ ጸብጻባት ሓቢሮም። ካብ ሰሜናዊ ምዕራብ ቻይና ዝተበገሰ ጽዑቕ ደሮና ንሰማያት ከተማ ቤጂንግን ከባቢኣን ከም ዝዓብለቖ ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ድሩት ዝነበረ ዝርግሐ ኣገልግሎት ጥዕና ንምስፋሕ ኣብ ዝሓለፈ ናይ ናጽነት ዓመታት ዝተሃንጻ ሓደ ዞባዊ መወከሲ ሆስፒታል ዝርከበን ኣስታት 60 ትካላት ጥዕና ተበጻሕነት ናይቲ ኣገልግሎት ኣብ ምርግጋጽ ልዑል ኣስተዋጽኦ ይገብራ ኣለዋ። እዘን ትካላት ህዝቢ ኣብ ውሽጢ 10 ኪሎ ሜተር ኣገልግሎት ንኽረክብ ኣኽኢለን ምህላወን ዝጠቐሰ ጨንፈር ሚኒስትሪ ጥዕና፣ ኣብቲ ዞባ ዝውቱር ዝኾነ ሰበኽ ሳግማዊ መነባብሮ ኣብ ግምት ብምእታው ካብ ህዝቢ ዝተዋጽኡ መባእታዊ ስልጠና ዝቐሰሙ ወለንታውያን ብምፍራይን መሰረታዊ ናውቲ ሕክምና ብምዕጣቕን ኣገልግሎት ጥዕና ንምውሓስ ይስራሕ ከም ዘሎ ኣፍሊጡ። ሳላ ዝተኻየደ ጽዑቕ ጎስጓስን ኣስተምህሮታትን ተርእዮ ተመሓላለፍቲ ሕማማት ኣዝዩ ከም ዘንቆልቆለ፣ ክትትል ቅድምን ድሕርን ሕርሲ ድማ ርኡይ ዕብየት ከም ዘመዝገበ ዝጠቐሰ እቲ ሓበሬታ፣ ኣብ ሓያሎ ትካላት ጥዕና መጸበዪ ነፍሰ ጾራት ብምውዳዱ፣ ኣብ ትካላት ጥዕና ዝገላገላ ነፍሰ ጾራት እናበዝሓ ከም ዝመጻ፣ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ድማ ብኡ መጠን ከም ዝነከየ ኣነጺሩ። ኣብቲ ዞባ ክትትል ነፍሰ ጾራት ብ65 ሚእታዊት፣ ኣብ ትካላት ጥዕና ዝገላገላ ነፍሰ ጾራት ብ84 ሚእታዊት፣ ክታበት ትሕቲ 5 ዓመት ህጻናት ብ90 ሚእታዊት፣ ክታበት ነፍሰ ጾራት ብ30 ሚእታዊት፣ ክታበት ኣብ ዕድመ ወሊድ ዝርከባ ደቂ ኣንስትዮ ድማ ብ47 ሚእታዊት ከም ዝዓበየ ሰነዳት እቲ ጨንፈር የነጽር። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ጠንቂ ዑረት ዝኾኑ ኩልመት ማለት ትራኮማ፣ ረመድን ሓበላን ንምክልኻል ካብ 2006 ከም ሸቶ ተታሒዙ ብዕቱብ ዝስራሓሉ ዘሎ መደብ እወታዊ ውጽኢት ይርከቦ ከም ዘሎ ተገሊጹ። ኣብ ዞባ ማእከል ሓድሽ መልከፍቲ HIV ኤድስ ኣብ ምግታእ ተመዝጊቡ ዘሎ ዓወት ንምዕቃብ ምሕያል ማሕበራዊ ክብርታት ወሳኒ ምዃኑ ጨንፈር ሚኒስትሪ ጥዕና ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሓድሽ መልከፍቲ HIV ኤድስ ኣብ ምግታእ ተመዝጊቡ ዘሎ ዓወት ንምዕቃብ ምሕያል ማሕበራዊ ክብርታት ወሳኒ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ምቁጽጻር HIV ኤድስ ኣቶ ሳልሕ መሓመድ ስዒድ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሳልሕ፣ ኣብ ዞባ ማእከል ኣብ 2020 ብዝተኻየደ ወለንታዊ መርመራታት መልከፍቲ HIV ኤድስ 0.33 ሚእታዊት ምንባሩ ብምጥቃስ፣ ኣብ ምብራኽ ንቕሓት ዘተኮረ ጎስጓሳት ብምሕያል ናብ ዜሮ ንምውራዱ ዕቱብ ስራሕ ይሰላሰል ከም ዘሎ ኣብሪሁ። ተርእዮ መልከፍቲ ብ50 ሚእታዊት ንምጉዳል፣ መጠን ሞት ብHIV ኤድስ ብ75 ሚእታዊት ንምንካይ፣ ተጠቃምነት መናውሒ መድሃኒት ድማ ናብ 90 ሚእታዊት ንምብራኽ፣ ብዓለማዊ ውድብ ጥዕና ዝተቐመጠ ሸቶ ንምስማር፣ እቲ ኣሃዱ ኣድላዪ ስጉምትታት ይወስድ ከም ዘሎ ዝገለጸ ኣቶ ሳልሕ፣ ኣብ 2020 ኣብ ኩለን ትካላት ጥዕና ክትትል ቅድሚ ሕርሲ ካብ ዝገበራ ልዕሊ 14,000 ነፍሰ ጾራት በቲ ቫይረስ ተለኺፈን ዝጸንሓ 0.06 ክኾና እንከለዋ፣ ካብአን ዝተወለዱ ዕሸላት ብምልኦም ካብቲ ቫይረስ ነጻ ክኾኑ ከም ዝኸኣሉ ኣፍሊጡ። ኩለን ነፍሰ ጾራት ናይ HIV መርመራ ይግበረለን እዩ። ብኡ መሰረት ከኣ 98.8 ሚእታዊት ካብአን ናይ HIV መርመራ ተገይሩለን እዩ። እተን ካብዚአን 0.06 ዝኸውን ውሑድ ቁጽሪ HIV ጸኒሕወን። እዚአን ቅድሚ ሕጂ ዘይነበረን ኣብዚ ጥንሲ እዚ HIV ከም ዘለወን ዝፈለጣ ምዃነን እዩ። ንዐአን ጌርካ እውን እኹል ስለ ዘይኮነ፣ ብኡ ወዲእኻ ማለት ስለ ዘይኮነ፣ መጻምድተን HIV መርመራ ክገብሩ ኣለወን። HIV ኤድስ ብፍኑው ጾታዊ ርክብ ጥራይ ከም ዘይመሓላለፍ ዘዘኻኸረ ኣቶ ሳልሕ፣ ዝኾነ ብሓደጋ ንመልከፍቲ ከም እተቓልዐ ዝጥርጥር ዜጋ ኣብ ውሽጢ 72 ሰዓታት ናብ ትካል ጥዕና ምስ ዝኸይድ ክድሕን ከም ዝኽእል ኣገንዚቦም። ንHIV ብዝተፈላለየ ምኽንያታት ዝተቓልዑ ሰባት፣ ንኣብነት ከም ብጾታዊ ዓመጽ ዘጋጥም፣ ኣብ ስራሕ ከሎ ሰብ ሞያ ጥዕና ምስ HIV ዘለዎ ሕሙሞም ሓገዝ እንዳገበሩ ምስ ዝቃልዑ፣ ብኻሊእ ዝተፈላለየ ምኽንያታት እዚ ዘይውሑስ ስጋዊ ዝምድና ገይሮም ደሓር ድሕሪ እታ ስጋዊ ዝምድና ሓደጋ ከም ዘጋጠሞም ፈሊጦም ጎዮም ንሕክምና ዝመጹ ሰባት ዝተገብረ ናይ HIV መርመራን ናይ ድሕሪ ምቅላዕ ዝወሃብ መድሃኒትን ኣሎ። ስድራ ቤታትን ትካላትን ብዛዕባ HIV ኤድስ ክፉት ልዝብ ከካይዳ ከም ዘለወን ዘዘኻኸረ ኣቶ ሳልሕ፣ ምስ ምብራኽ ደረጃ ንቕሓት ሕብረተሰብ፣ ኣብ ዞባ ማእከል ዝርከቡ 1387 ተሰከምቲ ናይቲ ቫይረስ ናብ ሸሞንተ ትካላት ጥዕና ቀሪቦም ግቡእ መናውሒ መድሃኒት ይወስዱ ከም ዘለዉ ሓቢሮም። ጸረ HIV መድሃኒት ዝከታተሉ ኣብ ስሩዕ ምክትታል ዝርከቡ ኣብ ዞባና 1387 ምዝጉባት ናትና ኣብ ዞባ ማእከል ዝከታተሉ ሕሙማት ኣለዉ። ኣብ ዞባ ማእከል ክልተ ማእከላት ወለንታዊ መርመራ፣ ከምኡውን መርመራ HIV ኤድስ ዝካየደለን 35 ትካላት ጥዕና ኣለዋ። ኣብ ዞባ ጋሽ ባርካ ሞያዊ ስልጠናታት ብምውዳብን ዓይነታዊ ደገፍ ብምግባርን ቁጠባዊ ዓቕሚ ደቂ ኣንስትዮ ንምሕያል ኣብ 2020 ኣድማዕቲ መደባት ከም ተተግበሩ ኣደ መንበር ሃማደኤ ኣብቲ ዞባ ወይዘሮ ይሕደጋ ዮሃንስ ሓቢራ። ምስ ኤሪና ኣብ ዝገበረቶ ቃለ መሕትት ወይዘሮ ይሕደጋ ንሽዱሽተ ኣዋርሕ ዝቐጸለ ስልጠና ማእለማ ነጸላ ከም ተዋህበ፣ ኣብ ንኡስ ዞባ ፎርቶ ሳዋ ኣቐዲማ ዝተተኽለት ትካል ሕብስቲ ብሓድሽን ኣድማዕን ኣወዳድባ ኣገልግሎት ከም ትህብ ከም ተገብረ፣ ኣብ ንኡስ ዞባታት ተሰነይን ሻምብቆን ዝርከባ 123 ደቂ ኣንስትዮ ኣብ ንጥፈታት ሕርሻ ተሳቲፈን ነብሰን ኣብ ዝኽእላሉ ደረጃ ከም ዝበቕዓ ብምጥቃስ፣ ምስ ሚኒስትሪ ሕርሻን ካልኦት ናይ ስራሕ መሻርኽትን ብምውህሃድ ዝካየዱ መደባት ጽቡቕ ውጽኢት ከም ዝነበሮም ኣብሪሃ። ወይዘሮ ይሕደጋ ስዒባ፣ ኣብቲ ዞባ ኣብ ዝሰላሰል ልምዓታውን ማእቶታውን ንጥፈታት እውን ተሳታፍነት ደቂ ኣንስትዮ ልዑል ምንባሩ ብምጥቃስ፣ ኣብ ምዕቃብ ማይን ሓመድን ከምኡውን ምጽጋን ጽርግያታትን ወፈራታት ጽሬትን ጉሉሕ ተሳትፎ ከም ዝነበረን ገሊጻ። ኣብ ሓውሲ ከተማ ጎልጅ ኣብ ዝተሰርሐ መጸበዪ ነፍሰ ጾራት ኣበርክቶ ኣዴታት ጎልጅ ዕዙዝ ምንባሩ ብምሕባር፣ ኣብዚ ናይ መኸተ ለበዳ ኮቪድ-19 እዋን ንጽጉማት ወገናት ንምሕጋዝ ብደረጃ ኮም ኣብ ዝተወስደ ተበግሶታት ተራ ደቂ ኣንስትዮ ልዑል ምንባሩ ኣፍሊጣ። ኣብ ንኡስ ዞባ ሓጋዝ ብርሰት ኣግራብን ዘይሕጋዊ ንጥፈታት ምፍሓምን ንምቁጽጻር ብምትሕብባር ህዝቢ፣ ኣባላት ህዝባዊ ሰራዊትን ኣሃዱ ሃብቲ ገረብን እንስሳ ዘገዳምን ዝተጀመረ ውሁድ ስራሕ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ብዝተሰላሰለ ዕማም ካብ 6 ለካቲት ክሳብ 12 መጋቢት ኣብ ከባቢታት ዓዲ ኣልኣሚን፣ በጉ፣ ኣወንጀሊ፣ ሓጋዝን ግላስን ፈሓምን ላኻን ዝጸዓና 73 ኣግማል ከም ተታሕዛ ወኪል ኤሪና ሓቢሩ። ቤት ጽሕፈት ምቁጽጻር ሃብቲ ገረብን እንስሳ ዘገዳምን ናይቲ ንኡስ ዞባ ንዝረአ ዘሎ ውህደት ድሕሪ ምምስጋን፣ ህዝቢ ኣግራብ ከባቢኡ ብግቡእ ክከታተልን ኣብ ምዕቃቡ ብዝለዓለ ክነጥፍን ኣዘኻኺሩ። ኣብ ንኡስ ዞባ ሓጋዝ ካብ ባሕቲ ጥሪ ክሳብ 12 መጋቢት 2021 ካብ ዞባ ጋሽ ባርካ ዝተበገሳ ዘይሕጋዊ ፈሓም፣ ዕንጸይትን ላኻን ዝጸዓና 161 ኣግማል ኣብ ትሕቲ ቁጽጽር ከም ዝኣተዋ ቤት ጽሕፈት ሃብቲ ገረብን እንስሳ ዘገዳምን ይሕብር። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ሚያንማር ኣብ ፈለማ ናይ ዝሓለፈ ወርሒ ለካቲት ምስ ዝተኻየደ ዕልዋ ተተሓሒዙ ትማሊ 14 መጋቢት ብዝተወልዐ ግጭት ህይወት ልዕሊ 20 ሰባት ከም ዝጠፍአ ማዕከናት ዜና ኣቃሊሐን። ብሰንኪ እቲ ኣብ መንጎ ኣባላት ፖሊስን ሰልፈኛታትን ዝተወልዐ ግጭት ዓሰርተታት ከም ዝቐሰሉ ዝሓበሩ ጸብጻባት፣ እቲ ሰብኣዊ ክሳራ ምስቲ ዕልዋ ተኣሳሲሩ ኣቐዲሙ ካብ ዘጋጠመ ክሳራታት እቲ ዝዓበየ ምዃኑ ኣረዲኦም። ብሰንኪ እቲ ናይ ትማሊ ግጭት ኣብ ልዕሊ ንብረት እውን ከቢድ ዕንወት ከም ዝወረደ ተገሊጹ ኣሎ። ድሕሪ እቲ ብ1 ለካቲት ዝተኻየደ ዕልዋ መንግስቲ ብዝቕጽል ዘሎ ግጭትን ዕግርግርን ዛጊት ብጠቕላላ ኣስታት 130 ሰባት ከም ተቐትሉን ጸጥታዊ ኩነታት እታ ሃገር ናብ ዝተሓተ ደረጅኡ ወሪዱ ከም ዘሎን ናይ ቀረባ ተዓዘብቲ ይጠቕሱ። እቲ ወጥሪ ብዘተ ክፍታሕ ኣህጉራዊ ጻውዒት የቕርብ እኳ እንተሎ፣ ዝግበር ዘሎ ግዳማዊ ምትእትታው ነቲ ወጥሪ መሊሱ ከየጋድዶ ምስ ኩነታት እታ ሃገር ቅርበት ዘለዎም ወገናት ስግኣቶም ይገልጹ። ኣሜሪካን ገለ ሃገራት ኤውሮጳን ስልጣን ተቖጻጺሩ ኣብ ልዕሊ ዘሎ ወተሃደራዊ ጉጅለ እገዳ ከም ዘጽደቓ ዝዝከር ኮይኑ፣ ተወሳኺ ስጉምቲ ክወስዳ ከም ዝኽእላ የጠንቅቓ ከም ዘለዋ እውን ይሕበር። ብሪጣንያ ኣብ መጀመርታ ወርሒ ጥሪ 2021 ካብ ኣባልነት ኤውሮጳዊ ሕብረት ብወግዒ ድሕሪ ምስንባታ ኣብ መንጎ ክልቲኦም ወገናት ዝካየድ ንግዳዊ ምልውዋጥ ከም ዘንቆልቆለ ጸብጻባት ሓቢሮም። ብመሰረቶም ጸብጻባት ኣብ ዝሓለፈ ወርሒ ለካቲት ጥራይ ብመጠን ሰደድ ብሪጣንያ ናብ ኤውሮጳዊ ሕብረት ብኣስታት 41 ሚእታዊት፣ መጠን እታው ድማ ብኣስታት 29 ሚእታዊት ከም ዝነከየ ተፈሊጡ። እታ ሃገር ካብቲ ሕብረት ካብ ትወጽእ ድማ መጠን ሰደድ ብኣስታት 19 ሚእታዊት፣ መጠን እታው ድማ ብልዕሊ 20 ሚእታዊት ከም ዝጎደለ ኣብቲ ጸብጻብ ተጠቒሱ ኣሎ። ይኹን እምበር፣ እዚ ጸብጻብ ዝተኻየደሉ ግዜ ብለበዳ ኮሮና ቫይረስን ካልኦት ረቋሒታትን ዝተጸልወ ብምዃኑ፣ ነቲ ሓቀኛ ንግዳዊ ንጥፈታት ክልቲኦም ወገናት ብልክዕ ዘነጽር ከም ዘይኮነ መንግስቲ ብሪጣንያ ኣረዲኡ። እቲ መንግስቲ ምውጻእ ሃገሩ ካብ ኣባልነት ኤውሮጳዊ ሕብረት ኣብ ቁጠባ ክልቲኦም ወገናት ዝህልዎ ጽልዋ ኣብ ሓጺር እዋን ክግምገም ዝከኣል ከም ዘይኮነ ገሊጹ ኣሎ። ብሪጣንያን ኤውሮጳዊ ሕብረትን ኣብ መወዳእታ ወርሒ ታሕሳስ 2020 ታሪኻዊ ተባሂሉ ኣብ ዝግለጽ ንግዳዊ ስምምዕ ከም ዝበጽሑ ይፍለጥ። እቲ ስምምዕ ክልቲኦም ወገናት ዓመታዊ ናይ ኣማኢት ቢልዮናት ዶላር ንግዳዊ ምልውዋጥ ከካይዱ ዘኽእል ምዃኑ ኣብ እዋኑ ተሓቢሩ እዩ። ካብ ሰሜናዊ ምዕራብ ቻይና ብሓፈሻ ሞንጎልያ ድማ ብፍላይ ዝተበገሰ ጽዑቕ ዶሮና ንሰማያት ከተማ ቤይጂንን ከባቢኣን ከም ዝዓብለኾ ተገሊጹ። ምምሕዳር ከተማ ቤይጂን ብሰንኪ እቲ ሓደገኛ ምዃኑ ዝተገልጸ ዶሮና ህዝቢ ምንቅስቓሳቱ ከጉድል ኣዚዙ ኣሎ። እቲ ተርእዮ ኣቐዲሙ ኣብታ ከተማ ካብ ዝተራእየ ተመሳሳሊ ክስተታት እቲ ዝኸፍአ ምዃኑ ዝገለጹ ሰብ መዚ ጥዕና ቻይና ኣብ ህዝቢ ጥዕናዊ ጸገማት ክፈጥር ከም ዝኽእል ኣሚቶም። እዚ ከምዚ ኢሉ እንከሎ፣ እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ክኢላታት ሜትሮሎጂ ቻይና ግምታቶም ይህቡ ኣለዉ። ኣብ ሰሜናዊ ምዕራብ ቻይና ኣብ ወርሓት መጋቢትን ሚያዝያን ዶሮና ዝዓብለሎ ሕማቕ ኩነታት ኣየር ከም ዝነፈሰ፣ ብሰንኩ ድማ መጠን ብከላ ኣየር ከተማታት እታ ሃገር ከም ዝውስኽ ጸብጻባት ይሕብሩ። ከተማ ቤይጂን ሓንቲ ካብተን ልዑል መጠን ብከላ ኣየር ዝረኣየለን ከተማታት ዓለምና ምዃና ይጥቀስ። ኣብ ሪፓብሊክ ማእከላይ ኣፍሪቃ ተቃወምቲ ሓይልታት ብዘካየድዎ መጥቃዕትታት ተሰናኺሉ ዝነበረ ባይታዊ ምርጫ ትማሊ 14 መጋቢት ዳግማይ ተኻይዱ። ኣብ ወርሒ ታሕሳስ 2020 ዝተኻየደ ቀዳማይ ምርጫ ልዕሊ ክልተ ሲሶ ካብታ ሃገር ተቖጺሮም ካብ ዝነበሩ ዕጡቓት ብዘካየድዎ መጥቃዕቲ ኣድመጽቲ ናብ ነቑጣታት ክኸዱ ከም ዘይከኣሉ እዩ ዝግለጽ። እዚ ካልኣይ ምርጫ ካብቲ ኣቐዲሙ ምርጫ ክካየደሉ ዝተሓርየ 140 ነቑጣታት ኣብቲ 118 ክካየድ ከም ዝወዓለ ውድብ ሕቡራት ሃገራት ኣፍሊጡ። ኣብ ወርሒ ታሕሳስ 2020 ማዕረ ማዕረ እዚ ባይታዊ ምርጫ ኣብ ዝተኻየደ ፕሬዚደንታዊ ምርጫ ፕሬዚደንት ፋውስቲን ታውዴራ 53 ሚእታዊት ድምጺ ብምርካብ ንኻልኣይ እብረ ከም ተመርጸ ይዝከር። ኣብ ሪፓብሊክ ማእከላይ ኣፍሪቃ ዓስኪሩ ዝርከብ ዓቃብ ሰላም ሰራዊት ጸጥታዊ ኩነታት እታ ሃገር ብልዑል መጠን ተመሓይሹ ከም ዘሎ እዩ ዝሕብር። እቶም ኣንጻር መንግስቲ ዕጥቃዊ ቃልሲ ብምልዕዓል ናብ ርእሰ ከተማ ባንጉ ተጸጊዖም ዝነበሩ ዕጡቓት ሓይልታት ኣብ 2013 ብዕልዋ መንግስቲ ካብ ስልጣን ብዝተኣልየ ፕሬዚደንት ሃገር ነበር ፍራንሷ ቦዚዘ ከም ዝምርሑ እዮም መንግስቲ ሪፓብሊክ ማእከላይ ኣፍሪቃን ኣብታ ሃገር ዓስኪሩ ዝርከብ ዓቃብ ሰላም ሰራዊትን ዝኸስስ። እንተኾነ ግን እቲ ኣብ ፕሬዚደንታዊ ምርጫ እታ ሃገር ካብ ምስታፍ ዝተኣገደ ፍራንሷ ቦዚዘ ነዚ ክሲ እዚ ብተደጋጋሚ ክነጽጎ እዩ ጸኒሑ። እዚ ሓድሽ ግጭት ድሕሪ ምውልዑ ሩስያን ሩዋንዳን ኣብ ጎኒ መንግስቲ ሪፓብሊክ ማእከላይ ኣፍሪቃ ዝስለፍ ሰራዊት ከም ዝለኣኻ ይፍለጥ። ባይቶ ጸጥታ ሕቡራት ሃገራት ብ13 መጋቢት ኣብ ዝወዓሎ መጋባእያ ኣብ ሊብያ ተዋፊሮም ዘለዉ ዕሱባት ወተሃደራት ብዘይ ወዓል ሕደር ክወጹ ትእዛዝ ኣመሓላሊፉ። ብዘይካዚ ባይቶ ጸጥታ ነቲ ብባይቶ ሊብያ ተቐባልነት ዝረኸበ ግዝያዊ መሰጋገሪ መንግስቲ ዘለዎ ደገፍ ብምግላጽ፣ ተጻረርቲ ወገናት ንዝተበጽሐ ስምምዕ ምቁራጽ ተኹሲ ከኽብሩን ተግባራውነቱ ከረጋግጹን ጸዊዑ። ባይቶ ጸጥታ ብዘይካዚ ኣብ ልዕሊ ሊብያ ጸኒዑ ዘሎ ናይ ኣጽዋር እገዳ ክኽበር ኣተሓሳሲቡ ኣሎ። ኣብ ምዝዛም 2020 ብተጻረርቲ ሓይልታት ሊብያ ዝእዘዙ ልዕሊ 20,000 ዕሱባት ወተሃደራት ኣብታ ሃገር ዓስኪሮም ምንባሮም እዩ ዝግለጽ። ክሳብቲ ኣብ ምዝዛም ናይዚ ዓመት እዚ ዝካየድ ምርጫታት ንመንግስቲ ሊብያ ብግዝያውነት ከመሓድር ዝተመርጸ ግዝያዊ ቀዳማይ ሚኒስተር ዓብዱል ሓሚድ ዲበይባ ብወገኑ ህላወ ናይቶም ዕሱባት ወተሃደራት ግህሰት ሉዓላውነት ሊብያ ምዃኑ ብምግላጽ ጠቕሊሎም ክወጹ ብ10 መጋቢት ንባይቶ ሃገሩ ኣብ ዘስምዖ መደረ ምጽውዑ ይዝከር። ብመሰረት'ቲ ብመንጎኝነት ሕቡራት ሃገራት ኣብ ወርሒ ጥቅምቲ 2020 ዝተበጽሐ ስምምዕ ምቁራጽ ተኹሲ፣ ተጻረርቲ ወገናት ሊብያ ዘሰለፍዎም ዕሱባት ወተሃደራት ክሳብ ምዝዛም ዝሓለፈ ወርሒ ጥሪ ጠቕሊሎም ክወጽኡ ናይ ግዜ ገደብ ተዋሂቡ ነይሩ። ምምሕዳር ፕሬዚደንት ጆ ባይደን ምስ መንግስቲ ሰሜን ኮርያ ብዘይወግዓዊ መስመራት ከካይዶ ዝፈተነ ርክብ ዛጊት ምላሽ ከም ዘይረኸበሉ ንላዕለዋይ በዓል መዚ ኣሜሪካ ብምጥቃስ ማዕከናት ዜና ኣቃሊሐን። ምምሕዳር ፕሬዚደንት ትራምፕ ኣብ ጉዳይ ሰሜን ኮርያ ንዝኽተሎ ዝነበረ ክፉት ዲፕሎማሲ ብግቡእ ክግምግሞ ምዃኑ ዝገልጽ ምምሕዳር ፕሬዚደንት ጆ ባይደን ዛጊት ኣብቲ ጉዳይ ዝኽተሎ ፖሊሲ ከም ዘየነጸረ እዩ ዝሕበር። እዚ ካብ መፋርቕ ወርሒ ለካቲት ተኻይዱ ዝበሃል ዘሎ ፈተነታት ዲፕሎማስያዊ ርክብ ምምሕዳር ፕሬዚደንት ጆ ባይደን ኣብቲ ጉዳይ ንዝኽተሎ ፖሊሲ ዘተንብህ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለዉ። መንግስቲ ሰሜን ኮርያ ካብ ኣሜሪካ ዝመጸ ምምሕዳር ይምጻእ ካብ ዝኽተሎ ፖሊሲ ምንቕ ከም ዘይብልን ኒውክሌሳዊ መደባቱ ከም ዘየቋርጽን ኣቐዲሙ ኣፍሊጡ ነይሩ እዩ። መንግስቲ ደቡብ ኮርያ ብወገኑ ንመንግስታት ክልቲኣን ሃገራት ንምቅርራብ ዘካየዶ ጻዕርታት ከም ዘሐይል እኳ ክገልጽ እንተጸንሐ፣ ዛጊት ብዛዕባ ዝተረኽበ ውጽኢት ኣመልኪቱ ግን ዝሃቦ መግለጺ የለን። በዚ ድማ ምስ ምምጻእ ምምሕዳር ፕሬዚደንት ጆ ባይደን ጉዳይ ሓውሲ ደሴት ኮርያ ክተሓላለኽን ዳግማይ ናብ ምትፍናን ከምርሕን ከም ዝኽእል ይሕበር። ኣህጉራዊ ተቖጻጻሪ ኣቶሚያዊ ጸዓት ሕቡራት ሃገራት፣ ሰሜን ኮርያ ንዝተነብረላ ኣህጉራዊ እገዳታት ብምጥሓስ ኣብ 2020 ኑክሌሳዊ መደባታ ብልዑል መጠን ከም ዝወሰኸ እዩ ዝኸስስ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ተዛዚሙ ኣሎ።